መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ኣብ ዩቲዩብ ሰቒለያ ኣለኹ ሓንቲ ኣገዳሲት ቪድዮ ብዛዕባ እዚ ቢዝነስ ዓለም ማለት እዩ። ከመይ ጌርና እቲኦም ቀጣ ናብ ቢዝነስ ጥራይ ክኣትዉ ዘይክእሉ ወይ ዘይደልዩ ወይ ዓቕሚ ኣብዚ እዋን እዚ ዘይብሎም፣ ሪስክ ከዓ ክወስዱ ዘይደልዩ፣ ኩሉ ግዜ ቢዝነስ ክትገብር ከለኻ ሪስክ ኣሎ። No risk no fun ከዓ ይበሃል። በዚ ኣጋጣሚ እዚ ክብለኩም ይደሊ። ናይን ሕጂ እሳቶም እቲኦም ቢዝነስ ሕጂ ኣብዚ እዋን እዚ ኣይክእልን እየ፣ ግን እንታይ ኣሎ ካልእ ትብሉ፣ እቲ ናትኩም እቶት ናይ ሰዓት ትኽፈልሉ፣ ኣብዚ እዋን እዚ ኣብ ጀርመን 12 ኦይሮ ንሰዓት እዩ ዘሎ ብሕጋዊ ሚኒሙም ዌጅ ማለት እዩ። ብውሕዱ ክንድኡ ክትክፈል ኣለካ። 12 ኦይሮ ግን ወላ ሓደ ትርጉም የብሉን ኣብዚ እዋን እዚ። እንድሕር ሓሲብካሉ ከዓ ቀረፅ ገለመለ ምስ ወሰድሉ 9 ኦይሮ እያ ትተርፍ። 9 ኦይሮ ከዓ ንፀባን ንባንን ንገለን ጥራይ እያ ትኣኽለካ ናይ ሰዓት ማለት እዩ። ስለዚ ንሕና እንታይ ኢና ክንፈጥር ዘለና? እንታይ ኣሎ ኸኒ ካልእ ሜላታት ናትና ደሞዝ ክንውስኸሉ ንኽእል? ኦፍ ኮርስ እቲ ደሞዝ ዘለኻዮ ሕጂ ክትሓቶም ትኽእል ኢኻ፣ ዝያዳ ክንድዚ ዝያዳ ክፈሉኒ፣ ብውሕዱ 20 ካብ ሚእቲ ክትሓትት ትኽእል ኢኻ። ኣብ ዝኾነ ስራሕ ዘለኻዮ እንድሕር ድሮ ክንደይ ኣዋርሕ ሰሪሕኻሎም፣ ፌስት ድዩ ወይ ቀዋሚ ስራሕ ድዩ ወይ ናይ ግዜያዊ ስራሕ ከማን ኣገዳሲ ኣይኮነን። ኩሉ ግዜ ሕተት፣ ቀልዓለም ኣይትግበር። 12 ወይ 14 ጥራይ እንድሕር ይኸፍሉኻ ኮይኖም ብሕልፊ ሕተት ኢኻ። ብውሕዱ ዝያዳ 17፣ 18፣ 20 ገለ ክህቡኹም ይግብኣኩም እዩ። ብሕልፊ ናይ ጉልበት እንድሕር ኮይኑ፣ ብሕልፊ ናይ ለይትን ናይ ቀትርን ናይ ንግሆን ከዓኒ ክንደይ ሰባት ክንደይ ሽሽት ኣለዎም። ኣይትሰከፉ፣ ሕተቱ። ካልእ ሜላታት ከዓኒ ሓንቲ ነዋሕ ቪድዮ ሰሪሐ ኣለኹ፣ 30 ደቂቕ ስለ ዝኾነት ኣብዚ ቲክቶክ ክእትዋ ኣይክእልን እየ። ኩላትኩም ግን ብክብሪ ክዕድመኩም ይደሊ ክትርእይዋ እሳ። ስለምንታይ ብሕልፊ እዚኦም ኣብ ጀርመን ዘለኹም፣ ግን እቲኦም ካልኦት ከማን እንድሕር ርኢኹማ ኣገዳሲ ይብሎ። ከመይ እንድሕር ኢልኩም እቲ ሕግታት ብጣዕሚ ይመሳሰል እዩ። ኣጋጣሚ ኣነ ሓቲተ ነይረ ቅድሚ ሕጂ ኣብ ዓዲ ጥልያን ንኻልእ ሰብ ኢለ ሓቲተ ነይረ፣ ኣብ ታክስ ኦፊስ ናይ ዓዲ ጥልያን ሓቲተ ነይረ ከም ሓበሬታ ክህበኩም። እቲ ሰብ እቲ ክስታይ ጥሮታ እዩ ነይርዎ። እቲ ጥሮታ ናቱ ግን ውሑድ እዩ ነይሩ። ሕጂስ ክሳብ ክንደይ ክሰርሕ ዶ ይፍቀደሉ ጥሮታ እንዳተዋሃበ ኢለ ሓቲተ። በቃ ከም ናይ ጀርመን እቲ ሕጊ ጸኒሕኒ ይገርመኩም። ስለዚ ዓዲ ጥልያን እዩ ነይሩ እዚ ከዓ ሕሰብሉ። ስለዚ ኣነ ናይ ኩሉ ዓድታት ክፈልጥ ኣይክእልን እየ፣ ግን ከምዚ ዝብለኩም ዘለኹ ንኣብነት ናይ ዓዲ ጥልያን ሓቲተ ነይረ። ክንደይ ኢሉኒ ብቲ ግዜ እቲ ቅድሚ 4 ዓመት ድዩ ገለ እዩ ነይሩ፣ 17,500 ኢልኒ። ኣብ ጀርመን ከዓ ኣጋጣሚ ሽዑታት ከማን ከምኡ እዩ ነይሩ። ስለዚ ይመሳሰል እዩ፣ ኣውሮጳ እዩ። ስለምንታይ ደኣ እዩ ይበሃል ኣሎ? እቲ ሕግታት ሃርሞናይዝድ እንዳገበርዎ እዮም ዝኸዱ፣ እንዳተመሳሰለ እዩ ዝኸይድ። ኣብዚ እዋን እዚ ግን ኣብ ጀርመን 22,000 እዩ ዘሎ። ኣብዚሖሞ ኣለዉ ኣብዚ ቀረባ ግዜ 22,000 ገይሮሞ። ኣብ ዓዲ ጥልያን ከዓ ከምኡ ይኸውን። ኣይሓተትኩን ድሕሪኡ፣ ወላ ሓደ ዝሕተት ከዓ ኣይነበረንን። ኣብቲ ሓደ ታክስ ኦፊስ እየ ሓቲተ፣ ማለት ናቶም ስራሕ ከዓ እዚኢታት ክፈልጥዎ፣ እቲ ጥሮታ ናይቲ ሰብ ከይጎደለ ክንድኡ እቶት ክህልዎ ይፍቀደሉ እዩ ኣብ ዓመት ኢሎምኒ ማለት እዩ። ኣብ ጀርመን ከዓ ከምኡ እዩ። ኣብ ካልኣይ ዓመትካ ከማን ክሳብ 50,000 ክህልወካ ክኽእል እዩ ብልዕሊኡ። እዚ ግን ዝያዳ ሓበሬታታት ከምፃልኩም እየ፣ ሊንክ ክሓድገልኩም እየ ኣብ ታሕቲ። እቲኦም ጀርመን ፅቡቕ ትኽእሉ ኣብኡ ትርእዩ ማለት እዩ። ስለዚ በጃኹም ክስታይ እቲ ኣብ ቪድዮ ረኣይዋ፣ ኣብ ዩቲዩብ ናተይ ከዓ ተቐልቀሉ። ስለምንታይ እቲ ቪድዮታት ነዊሕ ኣብ ቲክቶክ ኣብኒ ኣይከውን እዩ። ስለዚ ኩሉ ሓበሬታታት ክህልወኩም፣ ከምኡ ከማን ናይ ስራሕ መሰልካ፣ ናይ ስራሕ በብዓይነቱ ቪድዮ ሰሪሐ ኣለኹ፣ ናይ ቀረፅ በብዓይነቱ ቪድዮ ሰሪሐ ኣለኹ። እሰን ከዓ ኩላተን ኣገደስቲ እየን። ነዚኦም ሰባት ዝሰርሑ ኣብ ጀርመን ድዮም ዘለዉ ኣብ ደገ ድዮም ዘለዉ ብዘየገድስ እቲ ሕግታት ይመሳሰል እዩ፣ እመኑኒ። ኣብ ዓድኹም ከዓ በቲ ናተይ ተበጊስኩም ሕተቱ፣ መሰልኩም ፍለጡ። ሽዑ ክሕግዘኩም ይኽእል እዩ ማለት እዩ። እዚ ዘለናዮ ኩነታት ከመይ ጌርና ክንወፅእ ንኽእል፣ እሱ እዩ ፃዕሪ ናተይ። እቲ ናትና እቶት ከዓ ከመይ ጌርና ክነዕብዮ ንኽእል። ጀርመን ከቢድ እዩ፣ ጀርመን ኣይርዳእካን እዩ፣ ጀርመን ቢሮክራሲ ኣሎ ገለ እንዲኹም ትብሉ። ኣሎ፣ ኣሎ፣ ኣብ ኩሉ እዩ ግን ከምኡ። ግን ከምኡ ከዓ ንመሰልካ ብጣዕሚ ፅቡቕ እዩ። ኣሎ ከዓ እቲ መሰልካ። ብዙሕ ንዓና ዝጎድኣና እንታይ ዝመስለኒ፣ መሰልና ዘይምፍላጥ እዩ ዝመስለኒ። ስለዚ ናይ ፀሊም ስራሕ ዶ ገለ ዶ ኣየድልየናን እዩ። ክላይን ኡንተርኔመር ሬግሉንግ ከም ንኣብነት እየ ዝህበኩም ዘለኹ። እዚ ኣገዳሲ እዩ ነቲኦም ኣብ ኩሉ ዘለኹም ንኤውሮጳ ማለት እዩ። ብሕልፊ እቲኣ ሎተሪ ከዓ ተፃወቱ፣ እቲኣ ሎተሪ ከዓ ዕድልኩም ፈትኑ፣ መበገሲ ኩሉ ይኾነኩም። 12,000 ክሳብ 25 ሰባት ክስዕሩ ይኽእሉ እዮም። ሓንቲ ነዋሕ ቪድዮ ሰሪሐ ኣለኹ ብዛዕባኡ። ክሳብ ዕለት 15 ወርሒ 2 እያ እዚኣ ወርሒ እዚኣ። ኣብ ካልእ ግዜ ግን ከዓ ምናልባት ካልእ መዓልቲ እዩ፣ ግን ወርሓዊ እዩ። ኩሉ ግዜ ፓርቲሲፔት ኢልኩም ከዓ ክትጥውቁ ኣለኩም። ግን ብዝያዳ እቲኣ ቪድዮ ረኣይዋ። ክስታይ ዘፍርሕ ከዓ ኣይኮነን። ስለዚ ዌልካም ኣብ ዩቲዩብ ክብለኩም ይደሊ። ሰዓቡኒ፣ ሳብስክራይብ ግበሩ፣ ላይክ ግበሩ፣ ሼር ግበሩለይ። ከምኡ ከዓ ንኻልኦት ይሕዋትና ፋላ ቲቪ ቀሪቡ 1,000 ክበፅሓ ሎም መዓልቲ 1,000 ኣብፅሕሉ። ከምኡ ከዓ ኣነ ንዘቢብ ሓፍትና ቀሪባ እያ 1,000 ክትበፅሕ፣ ካባይ ንላዕሊ ኣለዎም ኩላቶም፣ ንዑ ከምኡ ግበሩሎም። ካልኦት ከዓ ኣብቲ ዲስክሪፕሽን ቦክስ ክትረኽቡ ኢኹም። 1,000 ዘይበፅሑ ግን ክትሕግዝዎም ትኽእሉ። ኣብዚ ከዓ ንተሓጋገዝ። ወላ ሓደ it doesn't cost anything ንዓኹም። ጃስት ሳብስክራይብ ግበሩሎም ፕሊዝ። ኦኬ፣ ሰሰናዩ ትምንየልኩም። ዌልካም ኣብ ዩቲዩብ ይራኸበና ከምኡ ገይሩ። ባይ።